حليفة ما كلو عبقنا تلالو بتعني زي ما وفات لك بيت عنقلو سلام ناي رهيل يوتيوب تخطلتي كميل لهم دحنا دخون أنا بتاعنا صبوا الله كم تاعنا صبوا زلوا صبوا قتلوا لي ناي ودرو صلاتي خاتي معري ياو لما انتهي زلكم متيت زل خود ما حصارن طعمتن هسرارح مكرنيا እና ቤተሰብ መሳይ ተኸታተሉ ላይክ ድማ ይተመቆ ሓተይ ማዕረይ ያው ሽጉርትና ዘይት እንዳቆላለሁ እየ ያው ከምዚ ገርና በደንብ ንቆልወኒአና دجاج ገይረለሁ ሕጂ ደርሆ ማለት እዩ አድቃ ቢላ ከታቲፈ ገይረየለሁ ይሄው ከምዚሉ ቁሉሉ እንዳለ ማለት እዩ ያው ባህራት ገይረለሁ ሕጂ ማለት እዩ ዘለክን ቀመም ጥቅማት ኸላ አሁን ሰልሳ ድማ ሓደ ገይረለሁ ከምዚ ኢላ እንዳተቆለወት እያ
እዚ ድማ ኩዳሬ ማለት እዩ ተዘጋጅዩ ዝመፅእ ከምቲ ጌርና ሓፂብና ንገብረሉ ኩዳር ክገብረልየ ምንታን ሓቢሩ ክበስል ከምዚ ኢሉ በሲሉልና ኣሎ ርኢኹም ማለት እዩ እዚ ድማ መኮረኒ ንበይኑ ነብስሎ ኢና ኣብዚ ድማ ክዝቡራና ባቅዱንስ ከቲፈ ቀሪበ ኣለኹ ያው ናብዚ ስልሲ ገይረዮ እኒአኹ ማለት እዩ ብጣዕሚ እዩ ዘጥዕመልና ብጣዕሚ እዩ ዝገብሮ እዚ ድማ መኮረኒ ኣብሲለ ኣፅፊፈዮ እኒአኹ ያው ሕጂ ኣፅፊፈ ማይ ሓዋዊሰዮ እኒአኹ ያው ሕጂ እንዳቀረበት እያ ወዳዲእና ኢና ከመይ ትሪእዋ
يهو زي أتمثلنا لما أنت تحستانا دي أتمثل كان دي أجيركا أنسابيلكا مبلعين بار باي ذا واي عميات عند خينا هلا